ኣሕዋተይ፣ እንታይ ይብለኩም? ብጣዕሚ ዝሕጉስ እዩ። እዚ ደላይ ፍትሒ ምዃን ዓብዪ ጥዕና እዩ ንወዲ ሰብ። ሰምታይ ኣብ ቅኑዕ መገዲ ምዃን እንታይ ኣሎ ካብኡ ዝልዕል? እንታይ ቅኑዕ፣ እንታይ ጌጋ ኩሉ ሰብ ፈልጦ እዩ። ካብ ተፈጠሮ ኣብ ውሽጥና ኣሎ። ኣምላኽ ከምኡ እዩ ፈጢሩና። ስለዚ እቶም ድጉፉ ዘለዉ ሃማን ንባዕሎም ፈልጥ እዮም ኣብ ጌጋ መገዲ ዘለዉ። ግን ከምቲ በልኩኹም ብዙሕ ግዜ ረብሓ ኣለካ ተኮይንካ፣ ንብረት ኣሎ ተኮይኑ፣ ረዲእኩም ገንዘብ ብጣዕሚ ከቢድ እዩ። ሕማም ኣሎ ተኮይኑ ናይ ገንዘብ፣ ናይ ረብሓ፣ ናይ ንብረት ከመይ ጌርካ ነዚ ደርቢኻ ናብቲ ቅኑዕ መገዲ ትሰግር? ሸይጣን ሃማን ብርቱዕ እዩ። ኣምላኽ ንባዕሉ እዩ ፈጢርዎ፣ ኣምላኽ ንባዕሉ እዩ ደርቢዎ ናብ መሬት፣ ናብ ምድሪ ማለት እዩ። ንዓና ምእንቲ ቻለንጅ ክገብረና። ስለዚ ወዲ ሰብ ክብርትዕ ኣለዎ፣ ክነፍዕ ኣለዎ። ህይወት ማለት ቃልሲ። ሕጂ ንሕና ክንዲ ጥራሕ ጻርፍ ወይ ንሰብ ክንዕቅ፣ መጀመርታ ኣነ ኢልና ንጀምር። ነታ ነብስና ወኪልና ናብ ጽቡቕ መገዲ ንሂድ። ከምቲ ኩሉ ግዜ ብለኩም፣ ወልፍታት ደው ኣቢልና፣ መስተ ደው ኣቢልና፣ ሽጋራ ብፍላይ ደው ኣቢልና፣ እዚ ኩሉ ሕማም ዝገብረልና ነገራት ደው ኣቢልና፣ ጸሪና ናብቲ ቅኑዕ መገዲ ተመሊስና ንሃገርና ንሕሰብ። እንታይ ኤርትራ ንዓና እያ ጽቤና ዘላ፣ ብፍላይ ንዓና መንእሰይ ኣብ መጻኢ ኤርትራ ንዓና እያ ጽቤና ዘላ። ንዓ ንሕና ክትጽዕረላ ኣለና። ሕጂ ኣነ ኣብ ጀርመን እየ ተወሊዱ፣ ኣብ ጀርመን ዓብየ፣ ትፈልጥዎ። እቶም ጀርመናዊ ሃማን ብዙሕ እዮም ነታ ናቶም ሃገሮም ተቃሊሶም። እስካብ ሎማዓንቲ ብዙሕ እዮም ጽዕሩላ። ጀርመናዊ ንፉዓት እዮም። ናይ ብሓቂ ስራሕ ፈትዉ እዮም። ሓቂ ሰብ ክዛረብ ኣለዎ። ኣነ ኣብኦም ብዙሕ ተማሂረ። ብግዜ ቆጸራ ተገይሮም ኩሉ ግዜ ብግዜ እዮም መጹ። ኣብ ሰከንድ ተረዲእኩም። እቲ ናቶም ትምህርቲ ጽቡቅ ቅርጺ ኣለዎ። ብዙሕ ናይ ናጽነት ትምህርቲ ኣለዎም። ዝተፈላለየ ሳብጀክት ኣለዎም። ዝተፈላለየ ዳይሬክሽን ክመሃር ከለኻ ኣስፊሑ ዝኾነ ትምህርቲ፣ ናይ ትምህርቲ ሲስተም ኣለዎም ከም ጀርመናዊ። ስለዚ ሃማን ኣብቲ ናይ ኢንጂነር ብፍላይ ብርቱዓት እዮም። እቲ ማኪና ፍሉጣት ከም በዓል መርሲድስ፣ BMW፣ BMW፣ ኣውዲ፣ VW፣ ኩሉ ካብዚ ይመጽእ ካብ ጀርመን። ናይ ከምዚ ፍሪጅ፣ እቲ ሞቶራት፣ ሞቶር ናይ ፍሪጅ ካብዚ ይመጽእ፣ ከም ሚለ፣ ቦሽ። እዚ ስንታይ ከም ጀርመን ኣብዚ ደረጃ መጺሖም? ንፉዓት ስለ ዝኾኑ፣ ትምህርቲ ስለ ዝፈትዉ፣ ቁኑዕ መገዲ ስለ ዝፈትዉ፣ ክጽዕሩ ስለ ደልዩ። ከምኡ ንሕና ኤርትራውያን ክነፍዕ ኣለና፣ ክብርትዕ ኣለና። ናትና ታሪኽ ሃማን ማዕረ ናቶም እዩ። ንሕና ሃማን ንጉሳት ነርና ቀደም። እቲ ናይ ኣክሱም ኤምፓየር ተጀሚሩ እዩ ኩሉ። ስለዚ እቶም ተጋሩ ሃማን ክቡራት ኣሕዋትና እዮም፣ ጎረቤትና እዮም። ስኢና ትጸርፎም የብልናን። ዓጋመ፣ ዓጋመ እናበልካ ወላ ሓንቲ ለውጢ የምጽንሃ። ጎረቤትካ ጎረቤትካ እዩ። ከም ኩሉ ግዜ ከኣ ሎማዓንቲ መጽየ ምሳኹም ብሓንሳብ ኮይነ ክሓስብ እንታይ እቲ ጸገም ንሕና ኣብዚ ዘመን 2020 ኣብዚ ድሑር ደረጃ ተሪፍና ዘለና፣ ብፍላይ ንሕና ኤርትራውያን ህዝቢ። ናይ ግድን ተጋሩ ስለ ጎረቤትና ዝኾኑ ኣብቲ ጉዳይ ምሳና ኣለዉ። ካብኡ ንላዕሊ ኸኣ ኢሳያስ ኣፈወርቂ ሕጂ ዳርጋ ንፋስ ሃማን ሃሪምዎ ክመውት ክኢሉ እዩ፣ ኣሪጉ እዩ እዚ ሰብኣይ። ግን ንባዕሉ ናቱ መንነት ተመርሚርካዮ ወዲ ትግራይ እዩ ብኣቡን ኣዲኡን። ስለዚ ተጋሩ እስካብ ክንደይ ኢኹም ንስኹም ንዓና ኣብ ጸገም እቲኹምና ዝሓለፈ ዓመታት እሱ ኣብ ስልጣን ምስ ድየበ ማለት። ከምቲ ኣነ መርመርክዎ ሓተትኩሉ ህወሓት ንባዕልኹም ኢኹም ኮፍ ኣቢልኩሞ ንኢሳያስ ኣብ ኤርትራ። ቀደም ኣብቲ ውግእ ኣንጻር ደርጊ ምስ ተዓወቱ ወያንን ሻዕብያን ጀብሃ ኣጥፊኦም ብድሕሪ ተዓዊቶም ኢሳያስ ኣብ ስልጣን ደይቡ። ብድሕሪ እቲ ረፈረንዱም መለስ ሃማን ሕራይ ኢልዎም ነቲ ህዝቢ ኤርትራ ረፈረንዱም ገበሩ። ስለዚ ብዙሕ ይበሃል ብዛዕባ መለስ ሞይቱ እዩ፣ ግን ብዛዕባ መለስ እንታይ ይበሃል? ወዲ ፍርቂ ወዲ ዓዲ ካውላ እዩ፣ ዓዲ ካውላ ማለት ኤርትራ፣ ፍርቂ ኸኣ ወዲ ዓድዋ። ኢሳያስ ሙሉእ ትግራዋይ። እንታይ እዮም እዞም ክልተ ሽዑ ኣብቲ ግዜ ፈጺሞም? እንታይ እቲ ናቶም ፕላን ነይሩ ንኤርትራ? እንታይ እቲ ናቶም ምስጢራዊ ኣካይዳ? እስካብ ሎማዓንቲ እዚ ህዝቢ ኤርትራ ንሕና ሎማዓንቲ ፈልጦ ዘለና ብጽቡቅ ኣይፈልጦን እዩ። ጭብጢ የለን፣ ምስክር የለን፣ ወላ ሓንቲ የለን። ኣብዚ ጉዳይ ናይ ኢሳያስ፣ ኣብዚ ጉዳይ ናይ ሻዕብያ ብዙሕ እዩ፣ ብዙሕ ኣሎ። ከምዚ ስኢልካ ሓልሚ ኣሎ፣ ብዙሕ ኣሎ ሓሶት፣ ብዙሕ ኣሎ ምስጢር። ስለዚ ኣነ እንታይ የፈልጥ፣ ንሕና ሕግን ፍትሕን ተደሊና ኣብ ኤርትራ፣ ናይ ብሓቂ ለውጢ ተደሊና፣ ዴሞክራሲ፣ እቶም መንእሰይ ንሕና ተዘለና ኣብዚ ሙሉእ ዓለም ፋሕ ኢልና ዘለና ሕጂ ብፍላይ፣ ሃኣ እቶም ኣብ ስደት ተወለዱ ከማይ፣ ስለ ንሕና እቲ ሓቂ ዝፈልጦ እንታይ ዴሞክራሲ፣ እንታይ ፍትሒ፣ እንታይ ንሓደ ሃገር ከድልዮ ምእንቲ ክምዕብል ስለ ተምሃርናዮ ጽቡቅ ጌርና፣ ንሕና ኢና ተሓቢርና ጥራሕ ነዚ ሓድሽ መገዲ ናብ ኤርትራ ከምጽኦ ክእል፣ ነዚ ሓድሽ ሓሳብ ነዚ ሓድሽ ማይንድ። ሕጂ ኣነ ከም ኩሉ ግዜ እሱ እዩ እቲ ናተይ መልኣኽቲ፣ ነቶም መንእሰይ ክጥርንፎም ክውድቦም እየ ደሊ ዘሎ። ሓንቲ ውድብ ክፍጠር ኣለዎ፣ ንኩሉ መንእሰይ ውድብ። ሽዑ ኣብኡ እቲ መንእሰይ ብሓንሳብ ኮይኑ ተሓቢሩ ክሰርሕ ኣለዎ ነቲ ለውጢ ናይ ኤርትራ። ተረዲእኩም? እቲ ሓለፈ ሓሊፉ እዩ። ኣቦታትና ክንደይ ደም ኣፍሲሶም ነዛ መሬት ኤርትራ ከምጽዋ። ብዙሕ ደም እያ ተኸፊሉ ነዛ ሃገር ኤርትራ። ተረዲእኩም? ሕጂ ንሕና እታ ኤርትራ ተሓንጺጻ እያ፣ ኦሮማይ ተሓንጺጻ ተኾይና ተሓንጺጻ እያ። እቲ ሰብ ኣብኡ ነብር ዘሎ እቶም ደቀባት ዘይግደስ ኣይ ናይ ብሄር፣ ዘይግደስ ኣይ ናይ ሃይማኖት፣ ዘይግደስ ኣይ ናይ ዓሌት፣ እሶም ደቀባት እዮም። ሕጂ ንሕና ኣብኡ ብሓንሳብ ኮይንና ከመይ ጌርና ነታ ኤርትራ ናብ ቅድሚት ከምጻ ኢና ሓስብ ዘለና። ነንሒድና ባልዕ ኣይብልናን። እቲ ጸገም ሕጂ ሪኦ ዘለኹ ኣብዚ ስደት ብፍላይ እቲ ኤርትራዊ ናይ ፌስቡክ ኮይኑ፣ በቃ ኣብቲ ፌስቡክ መጺኻ ላይፍ ኣቲኻ ኩሉ ሰብ ሽዑ ተጸሪፍካ፣ ብፍላይ ኩሉ ሰብ ይመጽእ ሰምዓካ። ተረዲእኩም? ከምኡ እዩ ኣብ ኩሉ ዓለም። ሓደ ስኢሉ ጸርፍ ተይኑ ቶክ ሾው ተገይሩ ናይ ጸርፊ ኩሉ መጺኡ ንዑ ሪኦ። RTL ኣብ ጀርመን ሕጂ ብዙሕ ሰብ እዮም ሪእዋ፣ ግን ኣብኡ ትመጽእ ሾውስ ወይ ቶክ ሾውስ ተኾይኑ ወላ ሓንቲ ትምህርቲ ብዙሕ የብሉን። ስቃ ናይ ምጽራፍ፣ ናይ ሻራሙት፣ ናይ ዲስኮ፣ ናይ መስተ፣ ናይ ከምዚ እዩ። ግን ብዙሕ ሰብ ንዑ እዩ ድሪኦ። እቲ ትምህርቲ ዘለዎ ቀንዲ ከም በዓል ኣርተ ወይ ትምህርቲ ዘለዎ ብፍላይ ጽቡቕ ቻናላት ብዙሕ ሰብ ይሪኦኒ። ከምኡ እዩ ኣምላኽ ነዛ ዓለም ፈጢርዋ። እቲ ሓሶት እቲ ሰብ ፈትዎ፣ ነቲ ሓቂ ብዙሕ ኣይፈትዎን እቲ ሰብ። እዚ ጸገማ ስምንታይ ኤርትራ ናብ ድሕሪት ተመሊሳ ዘላ። ስለዚ ሓሶት ገዲፍና ናብቲ ቅኑዕ መገዲ ንሂድ። ወልፍታት መጀመርታ ደው ኣብሉ ኤርትራውያን፣ ከም ኩሉ ግዜ ይብለኩም። ኣነ ንባዕለይ ደው ኣቢለ ኩሉ ናተይ ወልፍታት ጸርየ ኣለኹ ቅድሚ ኣምላኽ፣ ቅድሚ ነብሰይ። ማይ እናሰተኹ ጽቡቕ ነብር ኣለኹ። ናብ ርእሰይ ተመሊሰ ኣለኹ። እቲ ሽግር ናትና ክፈትሖ ንዓይ ቀሊል ይመስለኒ። ስምንታይ ማይ እናሰተኻ ኩሉ ይርዳእካ። እንታይ ንዓና ድሌና ዘሎ? ጽፉፋት ጽሩያት ሰባት ተኣኪብና ሓንቲ ውድብ ፈጢርና ናብ ዓድና ክብገስ ኣለና። ካልእ ኣብዚ ኮፍ ኢልካ ንካልኦት ምጽራፍ ወይ ላይፍ ወሊዕኻ ኣብቲ ላይፍ ንሰብ እናኣተውኻ ንካልኦት ምጽራፍ ጥራሕ ጸርፊ ተኾይኑ፣ እቲ ሓደ ንዕቆ፣ ነቲ ሓደ ጸርፎ፣ ነቲ ሓደ ኣዋርዶ፣ ከምኡ ጌርካ ጥራሕ ነቲ ህዝቢ ርስሓት ኣድርቤሉ ዘለኻ፣ ንነብስኻ ኸዓ ናብ ጌጋ መገዲ ወስዳ ኣለኻ። ስምንታይ ጽባሕ ንግሆ ነቲ ናትካ ገበን ክሕተታ ቅድሚ ኣምላኽ። ነዚ ክርስዑ የብልኩምን ኤርትራውያን። ኸዓ ተጋሩ፣ ኸዓ ሙሉእ ሰብ ኣብዚ ዓለም ዘሎ፣ ኣነ ኤርትራውያን ተጋሩ ብላ ኣለኹ፣ ስለ ትግርኛ ርድኡ እስኹም። ሕጂ እንታይ እቲ ቀንዲ መልእኽቲ ናተይ? እዚ ምስጢራዊ ኣካይዳ ናይ ኢሳያስ ክርድኣና ኣለዎ። ሕጂ ኢሳያስ ቀሪቡ እዩ ክመውት። ሕጂ ከምቲ ቀደም ምስጢር ፈጺሞም ናብ ስልጣን ዝመጹ ኢሳያስን መለስን፣ እስካብ ሎማዓንቲ ኸዓ ኢሳያስ ኮፍ ኢሉ ኣብ ስልጣን ንዓና ክንደይ ሰብ ቀቲሉ፣ ክንደይ ሰብ ጨፍጪፉ፣ ክንደይ ንፉዓት ሰብ ኣሲሩ፣ እስካብ ሎማዓንቲ ደው ኢሉ እዚ ሰብኣይ፣ ከምኡ ክድገም የብሉን። እዚ የብለኩም ደልየ ዘለኹ። ኢሳያስ ተሞይቱ ናይ ብሓቂ ብድሕሪኡ ሓደ ከምኡ ዓይነት ሰብ ክመጽእ የብሉን። እቲ ህዝቢ ክለዓል ኣለዎ ጠዋሊ። ግዜ ከጥፍእ የብሉን። እቲ ህዝቢ ዳይሬክት ክለዓል ኣለዎ። ዳይሬክት ተላዒሉ ክቃለስ ኣለዎ ነቲ ናቱ መሰል ንሕግን ፍትሕን ንዲሞክራሲ። ኢለኩም እየ፣ 2020 ኣቲና ኣለና። ተረዲእኩም? ኣነ ኣብ ጀርመን እየ ዓብየ፣ ኣብ ጀርመን ተወሊደ። ኣነ ኣይፈልጦን እየ እንታይ ጨፍጪፍካ ምንባር፣ ተረጊጽካ ምንባር። ኣነ ኣይፈልጦን እየ፣ ርእየ ኣይፈልጥን። ኣብዚ ናጽነት ኣለካ ኣሎ። ከምዚ ብውሽጢ ውሽጢ ኣሎ ከማ ረግጹኻ ትምጽዓዱ ናይ ግድን። ግን ተደሊኻ ሰርሕ ከለኻ ኣብዚ ቦታ፣ ተደሊኻ ናብዚ ከተማ ከይድ ከለኻ፣ ተደሊኻ ኣብዚ ክነብር ከለኻ፣ ከምኡ ዓይነት ናጽነት ኣለካ። እዚ እቶም ጀርመን ንባዕሎም ብቃልሲ እዮም ኣምጺኦም ብውግእ ቀደም። ከምኡ ኸዓ ንሕና ሕጂ ክቃለስ ኣለና ኣሕዋተይ። እዚ እቲ ቀንዲ መልኣኽቲ። ኢሳያስ ተሞይቱ ተቀሪብኩም ክጸንሕ ኣለኩም መንእሰይ። ተረዲእኩም? ንሕና ሕጂ ቀልጢፍና ቶሎ ሓደ ውድብ ክፈጥር ኣለና። ስለዚ ኣብዚ ጉዳይ ሕጂ ክቕጽሎ እየ እቲ ናተይ ሓሳባት፣ ከመይ ጌርና ውድብ ክፈጥር፣ ንኩሉ መንእሰይ ውድብ፣ ኩሉ መንእሰይ ጥርንፍ። ሓንቲ ውድብ ናብ ቅድሚት ከይድ ግን ናብ ድሕሪት ዘይምለስ፣ ኸዓ ንሕግን ፍትሕን ኢላ ቃለስ ብዘይ ፍልልይ። ተረዲእኩም? እዚኣ ውድብ ኣውራጃዊ ውድብ ሆነትን፣ ሃይማኖታዊ ውድብ ሆነትን፣ ዓሌታዊ ውድብ ሆነትን፣ ኖርማል ውድብ ጥራሕ ንሕግን ፍትሕን ቃለስ፣ ሓድነት ፈጢራ ንመንእሰይ ጥርንፍ ውድብ። ተረዲእኩም ኣሕዋተይ? ስለዚ ሸር ግበሩ እቲ ቪድዮ፣ ሰብስክራይብ ግበሩ፣ ኮሜንት ጸሓፉ፣ ናትኩም ሓሳብኩም ግለጹለይ። እሱ እቲ ናተይ መደብ ሕጂ ዘሎ ውድብ ምፍጣር፣ ምስ መን ይፈጥር፣ ብዙሓት ኣለዉ ሰባት ተዛሪበ ዘለኹ። ኣብዚ ጉዳይ ብሓንሳብ ንስራሕ። ናትኩም ሓውኩም ኣብርሃም ካብ ጀርመን። ሰላም መዓልቲ።